ናይቶም ልያቡ ደቆም ኣብቲ ቤት ትምህርቲ ምበኣስ ቀፂሎም እዮም። ቤተሰቦም ድማ ካብ ሕጊ ወፃኢ ብዝኾኑ ስራሕቲ ፖሊሳት ተቸገሩ እንትኾኑ እቶም ተምሃሮ ድማ ምስ ካብ ካልእ ቤት ትምህርቲ ዘለዉ ተምሃሮ ምበኣስ ቀፂሎም እዮም። ናይዚ ገራም ፊልሚ ቀዳማይ ክፋል ዘይረኣኹም ኣብ ዲስክሪፕሽን ሊንክ ከቕምጠልኩም እየ ናይ መጀመርያ ክፋል ምርኣይ ትኽእሉ ኢኹም። ናይዚ ፊልሚ ካልኣይ ክፋል ዝጅምር ድማ ጌንጂ ታክያ ንንስሪዛዋ ካብ ዝሸነፍዎም ድሕሪ ዝተወሰነ ኣዋርሒ እዩ። ካብኡ ጌንጂ ምስ ሬንዳማን ተባኢሱ ዝነበረ እንትኸውን ሬንዳማን ይኣኽለኒ ክሳብ ዝብል ሃሪምዎ እዩ። ጌንጂ ኣብ መጀመርያ መዓልቲ ብሬንዳማን ድሕሪ ምህራሙ ይኣኽለኒ ኢሉ ጠጠው ኣየበለን። በቢግዚኡ ስልጠና ብምግባር ደጊሙ እናኸደ እናሓተተ ብዙሕ ግዜ ተባኢሱ እዩ። ይኹን እምበር ሓደ መዓልቲ ተሳኺዒሉ ንሬንዳማን ከሸንፎ ኣይከኣለን። ብኻልእ ወገን ካዋሺ ዝበሃል ናይቲ ቤት ትምህርቲ ተባእሳይ ዝነበረ ካብ ቤት ማስተርቲ ፍታሕ የርእየና። ካዋሺ ልክዕ ከም እኒ ጌንጂ ጉልበተኛ ዝነበረ ወዲ እንትኸውን ኣብ መንጎ ባእሲ ሓደ ዓርኩ ቀቲሉ ንዓመታት ኣብ ቤት ማሰርቲ እዩ ነይሩ። ካዋሺ ካብ ቤት ማሰርቲ ምስ ተፈትሐ መጀመርያ ዝገበሮ ነገር ናይቲ ብስሕተት ዝቐተለ ዓርኩ መቓብር ምርኣይ እዩ። ከም ኣጋጣሚ ድማ እቲ ወዲ ዝመሃረሉ ዝነበረ ቤት ትምህርቲ መምሃርቱ ናብኡ መፂኦም እዮም። ከምቲ ዝፍለጥ ሃውስ ኣካዳሚ ተምሃሮ ናይ መምሃርቶም ሕነ ንምፍዳይ ንካዋሺ ይህድምዎ። እዚ ማለት ካዋሺ ንኹሎም ከሸንፎም ስለ ዘይኽእል ብቕልጡፍ ናብ ናይ ስሪዛዋ ቦታ ይኸይድ። ናብኡ ምስ ከደ ድማ ናይ ሃውስ ኣካዳሚ ተምሃሮ ንዑ ካርምዋ ይኽእልን። ምኽንያቱ ድማ ክልቲኦም ጉጅለ ቅድሚ ሕጂ ተባኢሶም ኣብ ስምምዕ በፂሖም ነይሮም እዮም። ኣብ ናትኩም ቦታ መፂና ማንም ኣይንሃርምን፣ ንስኹም እውን ኣብ ናትና ቦታ መፂኹም ማንም ክትሃርም ኣይትኽእልን፣ ኣብ መንጎና ሰላም እዩ ዘድሊ ኢሎም ተስማዕሚዖም ነይሮም እዮም። ይኹን እምበር ሕጂ ናይ ሃውስ ኣካዳሚ ተምሃሮ እቲ ስምምዕ ጥሒሶም ንካዋሺ ኣሕሊፎም ንክህብዎም እናሓተቱ ይርከቡ። ኣብ መንጎ ክርክሮም ድማ ጌንጂ ናብኣቶም ዝመፀ እንትኸውን ናይ ስሪዛዋ ቤት ትምህርቲ ተምሃራይ ከም ምዃኑ መጠን እቲ ቤት ትምህርቶም ስለ ዝተደፈረ ብጣዕሚ ሓሪቑ እዩ። እቲ ጅግና ልቢ ዘለዎ ጌንጂ ድማ በይኑ ንሃውስ ኣካዳሚ ተምሃሮ ምህራም ጀሚሩ እዩ። እቶም ናይ ሃውስ ኣካዳሚ ተምሃሮ ባእሰም ብምቁራፅ ስምምዕና ፈሪሱ እዩ ኣብ ቀረባ ግዜ መልሲ ተጸበዩ ብምባል እቲ ቦታ ገዲፎሞ ይኸዱ። መሬትና እንትቕየር ድማ ናይ ሃውስ ኣካዳሚ ቤት ትምህርቲ ሓደገኛ መራሒኦም ዝኾነ ታይጋናሮም ንላለዮ። ናይ ሃውስ ኣካዳሚ ተምሃሮ ደቂ ሃብታማት ካብ ምዃኖም ንላዕሊ መብዛሕትኦም ተምሃሮ ናይ ማርሻል ኣርት ክእለት ኣለዎም እዩ። ቀፂሎም ኣብ ስሪዛዋ ቦታ ዝተፈጸመ በደል ስለ ዝተናገሩ ከመይ ገይሮም መልሲ ከም ዝህብዎም እናተሎም ይርከቡ። ኣብቲ ሽዑ ሰዓት ጎታዋሹ ዝተባሃለ ኣብ ስሪዛዋ ቤት ትምህርቲ ዝመሃር ዝነበረ ተምሃራይ ይመጽእ። እቲ ተምሃራይ ብናይ ባዕሉ ምኽንያት ምስ ስሪዛዋ ተባኢሱ እዩ። ካብኡ ድማ ንስሪዛዋ ከሸንፎ ስለ ዘይከኣለ ካብቲ ቤት ትምህርቲ ብምውፃእ ምስ እዚኦም ብምዃን ሕነ ንምፍዳይ ሃቂኑ እዩ። ናይ ሃውስ ኣካዳሚ ተምሃሮ ድማ ካብ ስሪዛዋ ቤት ትምህርቲ ብምምጽኡ ጥራሕ ሃሪሞም ናብ ጉጅለም ሓዊሶሞ እዮም። ብኻልእ ወገን ታይጋ ብጣዕሚ ዝተኣመነሉ ሪዮ ዝተባሃለ ተምሃራይ ኣሎ። ሪዮ ብማርሻል ኣርት ማንም ዝወዳደሮ የለን። ናይ ፀጉሪ ስታይሉን ገጹን ግን ናይ ዓሻ ስለ ዝመስል ኩሉ ሰብ እዩ ዝንዕቆ። ናይዚ ኣካዳሚ ተምሃሮ ሓለቓ ዝኾነ ታይጋ ግን ብኡ ከም ዝተኣመን ዝኣክል ንማንም ተምሃራይ ኣያምንን። ሕጂ ታይጋ ንሪዮ ምስ ስሪዛዋ ኣብ እንበኣሰሉ ሰዓት ብዝኸኣልካዮ መጠን ብምበኣስ ክነሽንፍ ኣለና ኢሉ ነጊርዎ እዩ። እዚ ከምዚ ኢሉ እናሃለየ ጌንጂ ናብ እኒ ስሪዛዋ ብምኻድ ኣብዚ ባእሲ እዚ ንክሕወሱ ሓቲትዎም እዩ። ሕጂ እውን ጌንጂና ስሪዛዋ ኣብ ዝተፈላለየ ጉጅለ እንትኾኑ ዝመሃሩሉ ቤት ትምህርቲ ግን ሓደ ከም ዝኾነ ይኣምንሉ እዮም። ጌንጂ ድማ እዚ ኣብ ግምት ብምእታው ሓቲትዎ ነይሩ እዩ። ነገር ግን ስሪዛዋ ንሕና ምስ ሃውስ ኣካዳሚ ምንም ባእሲ የብልናን፣ ኬድካ ዝተባእስካዮ ንስኻ ኢኻ፣ ስለዚ ችግርካ በዓልካ ፍትሓየ ኢሉ ኢዱ ስሒቡ ነይሩ እዩ። ናብ ሃውስ ኣካዳሚ እንትንምለስ እኒ ታይጋ ንባእሲ ልምድ እናገበሩ እዮም። ኣብ መንጎኡ ታስያ ዝበሃል ተምሃራይ ምስ እኒ ስሪዛዋ ክበኣሱ ከም ዝኾኑ ሰሚዑ መፂኡ እዩ። ታስያ ካብቲ ጉጅለ ማእኸል ስቕተኛ ዝበሃል ተምሃራይ እንትኸውን ብባእሲ ግን ዝወዳደሮ የለን። ከምቲ ሓቂ እንተኾይኑ ኣነ ኣብዚ ጉጅለ የለኹን፣ ነገር ግን ብናይ ታይጋ መራርሓ ዝትስዕሩ ኣይመስለንን፣ ንጉጅለኹም ዝመርሕ ሓለቓ እንተትእልሹ ትስዕሩ ኢኹም ብምባል ርእቶ ይህቦም። ታይጋ እዚ ኣብ ሰምዐሉ ሰዓት ሓሪቕ እዩ፣ ግን ድማ ተባዒሱ ከሸንፎ ስለ ዘይኽእል ሱቂሉ ይሓልፎ። እዚ ከምዚ ኢሉ እናሃለየ ካብ ቤት ማእሰርቲ ዝተፈትሐ ካዋሺ ናይ ቀረባ ዓርኩ ዝኾነ ኪን ክረክብ ከይዱ እዩ። ኪን ቅድሚ ሕጂ ያካዚ ብሽጉጥ ተኩሽሉ ካብ ዝነበረ ንድሓር ምስቶም ጉጅለ ምስራሕ ጠጠው ኣቢሉ ነይሩ እዩ። ዋላ ሕጂ እውን ጌንጂ ኣብ ዝደለየ ሰዓት ኣብ ጎኑ ዝኸውን እዩ። ግን ድማ ካዋሺ ናብዚ ህይወት እዚ ንከይምለስ መኺርዎ እዩ። ኣብ ቤት ማእሰርቲ ዘጥፋኻዮ ግዛእ ይኣኽለካ እዩ፣ ናብ ከተማ ወፂኻ ስራሕ ተትሰርሕ ይመኽረካ ኣለኹ ብምባል ናብ ሰላማዊ ህይወት ንክምለስ ይነግሮ። ካዋሺ ድማ እዚ ምኽሪ ምስ ረኸበ ናብ ሓደ ናይ ያኩዛ መራሒ ከይዱ
ተቆፂሩ ከም ዝሰርሕ ይነግሮ ብጽባሒቱ ማኪሴና ቹታ ናይ ገንጂ ጉጅለ ንምምላእ ካብቲ ቤት ትምህርቲ ተምሃሮ ንምምጻእ ከይዶም እዮም ልክዕ ከም ተቐድሚ ሕጂ ገንጂ ዝገብሮ ዝነበረ ናብኣቶም ኣይንሕወስን ዝበሉ ተምሃሮ እናሃረሞም ይሓልፉ ነበሩ ገንጂ እውን ንባእሲ ሰባት እናኣከበ ዝርከብ እንትኸውን ሚካሚ ብራዘርስ ዝበሃሉ ኣሕዋት እውን ኣምፂእዎም እዩ ሚካሚ ብራዘርስ ቅድሚ ሕጂ ኣብ ስሪዛዋ ጉጅለ እዮም ነይሮም ስሪዛዋ ድማ ኣብዚ ባእሲ ኣይንኣትን ስለ ዝበለ ስቕ ክብሉ ስለ ዘይከኣሉ ብፍቓዶም መፂኦም እዮም ብኻልእ ወገን ናይ ሃውስ ኣካዳሚ ተምሃሮ ንእሽተይ ፈራሓት ስለ ዝኾኑ ተቋፂሮም ኣይበኣሱን ምስ ጸላእቶም ዝበኣሱ ኣብዚ ሓሰብዎ ሰዓት እንትኸውን ተምሃሮ ሓደ ብሓደ ብምህራም እዮም ዝፍለጡ በዚ መሰረት ንናይ ገንጂ ጉጅለ ቁልፊ ወይ ድማ ብጣዕሚ ሓያላት ዝበሃሉ ተምሃሮ እናኣለሹ በይኖም እናረኸቡ ምህራም ጀሚሮም እዮም እቲ ብማርሻል ኣርት ጎበዝ ዝኾነ ሹዲ እውን ከይተረፈ ተሃሪሙ እዩ ሹዲ ብማርሻል ኣርት ሒዞም ማንም ከሸንፎ ኣይኽእልን ነገር ግን ካብ ሃውስ ኣካዳሚ ዝመፀ ርዮ ካብኡ ዝሓሸ ክእለት ስለ ዝነበሮ ብኡ ተሃሪሙ እዩ በዚ ምኽንያት ንምድሓን ኣብ ሆስፒታል ብዙሕ ግዜ ክወስዱ እዮም ቹታና ሚኪሴ እውን ናይ ሹዳ ዕፃ ዝበፅሖም እንትኾኑ ሕድሕዶም ካብ ዘለዎ ተኣልሾም ተሃሪሞም እዮም ብኻልእ ወገን ናይ ስሪዛዋ ጉጅለ ኸዲዑ ናብ ሃውስ ኣካዳሚ ዝተጸንበረ ጉታ እውን ንሓደ ሰብ ብኻራን ምህራም ወሲኑ እዩ ኣብቲ ሽዑ ሰዓት ታይጋ ኣብ ናትና ጉጅለ ከምዚ ዓይነት ነገር የለን ማንም ብኻራ ኣይዋግእን ኢሉ ናብ መሬት የውድቆ ብጽባሒቱ ገንጂ ስልቶም ከመይ ከም ዝገብርዎን ንምምኽኻር ናብ ኢዛክ ከይዱ እዩ ኢዛኪ ድማ በቲ ሕጂ ዘለና በዝሒ ሰብ ተዘይንባእ ዝሓሸ እዩ ናይ ሃውስ ኣካዳሚ ተምሃሮ ነቶም ኣለውና ንብሎም ተባኣስትና ኩሎም ሃሪሞሞም እዮም ካብ ማንም ንላዓል ድማ ቹታ ሚኪስና ሹዲ ምህራሞም ድማ ዝበለጸ ናይታ ጉጅለ ሓይሊ ኣዳኺምዎ ይብሎ ካብኡ መጻኢ ኸይድና ተባኢስና ምሽናፍ ፈጺምካ ዘይሕሰብ ነገር ይብሎ ካልኦት ኣባላት ክነምጽእ ኣለና ብምባል ድማ እቲ ባእሲ ንኽጸንሕ መኺርዎ እዩ ብምቕጻል ድማ ኢዛኪ ናብ ስሪዛዋ ብምኻድ ኢድ ንኢድ ንኽበኣሱ ሓቲትዎ እዩ ኢዛኪ ድማ እቲ ባእሲ ቅድሚ ምጅማሩ ኣነ እንተሸኒፈካ ንስኻን ጉጅለኻን ምስ ገንጂ ኮይንኩም ናብቲ ባእሲ ትሕወሱ ኢኹም እንተሸኒፍኻኒ ግን ዝደለኻዮ ነገር ክገብረልካ ኢሉ ስምምዕ ኣቕሪቡሉ እዩ ኣብ ቀዳማይ ክፋል ከም ዝረኣናዮ ኢዛኪሽን ዋላካ ጎበዝ እንተኾነ ብዝሕዝን መልክዑ ግን ንስሪዛዋ ዘሸንፍ ዓቕሚ የብሉን ብኻልእ ወገን ካዋሺ ስራሕ ኣለሻ ከይዱ ቅድሚ ሕጂ ናይ ኪን ሓለቓ ናብ ዝነበረ ያካዚ ጁዲ ከይዱ እዩ ኣብቲ ከተማ ኣሎ ዝበሃል ናይ ያኩዛ ሓለቓ ኢሉ ኣብ ዝሓተሉ ሰዓት ሰባት ዝጠቀምዎ ድማ ንዕኡ እዮም ያካዚ ድማ ብኪን ፈቲኑ ዘይተሳኽዐሉ ነገር ብካዋሺ ንምቕጻል ወሲኑ እዩ ንዓይ እናተጻረረኒ ዝርከብ ካልእ ሓለቓ ኣሎ እዚ ሰብ ድማ ሂዶታክያ ይበሃል ምናልባት ንስኻ ትፈልጦ ናይ ገንጂ ኣቦ እንትበሃል ኢኻ ምናልባት እዚ ተሳኺዕልካ ነዚ ሰብ ዝተቐትለ እንተኾይንካ ምስ ናተይ ጉጅለ ክትሰርሕ ትኽእል ኢኻ ብምባል ስምምዕ ኣቕሪቡሉ እዩ ካዋሺ ድማ እዚ ምስ ሰምዐ ብቕልጡፍ ተስማዕሚዑ እዩ እዚ ከምዚ ኢሉ እናሃለየ ገንጂ ኣባላት ካበይ ኣምፂኡ ከም ዝበኣስ እናሓሰበ ኣብ ናይ ኣቦኡ እንዳመስተ ይርከብ ኣቦኡ ከይዱ ወዱ ነዊሕ ሰዓት እናሰተየ ስለ ዝረኣዮ የፀውዖ ገንጂ ድማ ካብ መጠን ንላዕሊ ካብ ምስታዩ ዝተለዓለ ኣብ ቅድሚ ኣቦኡ ቀጢሉ ደው ክብል ኣይከኣለን ኣቦኡ ሂዶ ድማ ብሓደ ቦክሲ ይሃርመሞ ንቕሕበል ወፂኻ ንፋስ ውሰድ ብምባል ካብቲ ቦታ ንክኸይድ ይገብሮ ገንጂ ድማ ንፋስ ክወስድ ወፂኡ እዩ ሽጋራ ከትክኺሉ እታ ላይተር ኣይሰርሕን ስለ ዝበለቶ እናነቕነቓ ይርከብ ኣብ መንጎኡ እናረኣየ ዝነበረ ሓደ ሰብ ብምምጻእ ላይተር ይውልዕሉ እቲ መፂኡ ላይተር ዝወልዕሉ ሰብ ድማ ናይ ሃውስ ኣካዳሚ ተምሃሮ ሓለቓ ታይጋ እዩ ነይሩ ዝገርም ነገር ግን እዞም ክልተ ሓለቓታት ነንባዕሎም ኣይፋለጡን ሽዑ ምንም ከይተፈጠረ ብሰላም ተፈላለዮም እዮም ብኻልእ ወገን ናይ ገንጂ ኣቦ ስርሑ ስለ ዝወደአ ናብ ገዝኡ ይኸይድ ካዋሺ ድማ ሎማዓንቲ ቅተሎ ስለ ዝተባሃለ ሂደን ኣብ ዝኸደሉ ኩሉ እናተኸተሎ ነበረ ኣብ መወዳእታ ንሂደው ኣብ ሓደ ጸልማት ረኺቡ ብተደጋጋሚ ይትኩሰሉ ካዋሺ ድማ ሞይቱ ኢሉ ስለ ዝሓሰበ ገዲፍዎ ይኸይድ ነገር ግን ኣይሞተን ሕጂ እውን ኣብ ሆስፒታል እዩ ዘሎ ገንጂ እውን ኣብ ሆስፒታል ከይዱ ንኣቦኡ ድሕሪ ምርኣዩ ነቶም ሓለውቱ ድሕሪ ሕጂ ካብ ጎኑ ንከይፍለዩ ኣጠንቂቕዎም እዩ ሂደታክያ ድማ ኣብታ ከተማ ኣሎ ዝበሃል ናይ ያኩዛ ሓለቓ ስለ ዝኾነ እቲ ወረ ኣብታ ከተማ በፂሑ እዩ በዚ መሰረት ድማ ኪን እውን ስለ እቲ ፈተነ ቅትለት ወረ በፂሕዎ እዩ ኪን እቲ ነገር ካዋሺ ከም ዝገበሮ ገሚቱ እዩ ምኽንያቱ ድማ ናብታ ከተማ ከይደ ክሰርሕ እየ ኢልዎ ስለ ዝነበረ እዩ ናብ ያካዚ ከይዱ ስራሕ ቁፅረ ናብ ዝበለ ሰዓት ብርግፀኛት ቀተለ ኢልዎ እዩ ዝኸውን ኢሉ እዚ ነገር ብዘይካ ካዋሺ ማንም ኣይገብረን ኢሉ ድማ ደምዲሙ እዩ ብኻልእ ወገን ገንጂ ብዙሕ ልምድ ድሕሪ ምግባሩ ምስሪ እንዳማን ምባእስ ከይዱ እዩ ሕጂ እውን ካሸነፎ ኣይከኣለን ብኻልእ ወገን ድማ ካብ ስሪዛዋ ኸዲዑ ዝወፀ ጎታ ድማ እቲ ቤት ትምህርቲ ኸቃጽለይቲ ከይዱ እዩ እዚ ክገብር ከሎ ግን ናይ ሃውስ ኣካዳሚ ጉጅለ ተምሃሮ ዝፈልጥዎ ነገር የለን ጎታ ቅምጥምጥ ስለ ዝብል ብሃውስ ኣካዳሚ ተምሃሮ ተሃሪሙ እዩ
ناتنا صلاي توم تمهارن بر ات بيت مرتاي كونن قدم حجي خراك تطقم الخا تتحيز خايخا حجي دما خيركا ات بيت مرتا قاصيل كايلم ناي مودتا مطنقتا يهبو مريتنا نتغير جنجي مس ناي هاوس اكادام تمهارو تراخيبيو اني جنجي حمشتن تخونو ناي هاوس اكادام تمهارو بزحات يوم جنجي كندزا كل فرحات مخانم سلازتردا ناي باس معالتي نغروم جنجي نتايغا لايتر نتولعلو سلازذكر تماليس كيدو لايتري ولعلو جنجي كابت زغبرو ነገር ብዙሕ ተረዲዩ ብኻለ ወገን ካዋሺ ናይ ገንጂ ኣቦ ብሂወት ከም ዘሎ ስለ ዝሰምዐ ህሙም ዝሓትል ብምምሳል ናብ ሆስፒታል ከይዱ ንምቕታል ወሲኑ እዩ ዋላ ሕጂ እውን ኣብቲ ሂዶ ዝደቀሰሉ ክፍሊ ዝርከብ እንትኸውን ንዑ ቅድሚ ምቕታሉ ኪን መፂኡ ጠጠው የብሎ ኪን ጠጠው እንተንብሎ ድምፂ ዝሰምዑ ናቱ ሓለውቲ ድማ ንውሽጢ ይኣትዩ እቶም ሓለውቲ ንካዋሺ ንከይቀትልዎ ኪን ጉንብሕ ጥልዕ እናበለ እንትልምኖም ሂዶ ድማ ካብ ዝደቀሰሉ ተላዓይሎ ነቶም ሓለውቲ ንክገድፍዎ ይነግሮም ሂዶ ካዋሺ ብሂወት ክተርፍ ዝገበረሉ ምክንያት ድማ ቅድሚ ሕጂ ኪን ናይ ገንጂ ሂወት ስለ ዝድሕነሉ እዩ ታሪክና ንምሕፃር ዝኣክል ገንጂን ናይ ሃውስ ኣካዳሚ ተምሃሮ ናብቲ ባእሲ ዝገብርሉ መዓልቲ ንኸይድ ሕጂ ብዘይካችውታና ሚኪሴ ኩሎም እቲ ባእሲ ፈሪሖሞ እዮም ገንጂ ድማ ካብቶም ቅድሚ ሕጂ ዝተባእስናዮም ጉጅለ ብላዕሊ እዚኦም ፈራሓት እዮም ኢሉ ከእምኖም ዋላ እኳ እንተፈተነ ማንም ተምሃራይ ግን ምስኡ ከይድ ፈቃደኛ ኣይኮነን ካብኡ ዝበኣሰ ድማ ንዕኡ እውን ካብቲ ቆፅሪ ንክተርፍ ይሓትዎ ነገር ግን ገንጂ ፈፂሙ ዝገብር ኣይኽእልን ንሕድሕዶም ክንደይ ዝኣክል ፈራሓት ምዃኖም ብምንጋር በይኑ ይኸይድ እቲ ጅግና ልቢ ዘለዎ ገንጂ በይኑ ናይ ሃውስ ኣካዳሚ ተምሃሮ ንምባእስ ናብቲ ቦታ ከይዲ እዩ ታይጋ ድማ ስለ ጉጅሎ ኣብ ዝሓተሉ ሰዓት ንከማኹም ዝበለ ፈራሕ ሰብ ሓደ ኣንበሳ በይኑ እኹል ከም ዝኾነ ብምንጋር ንበይኑ ምባእስ ይጅምር ገንጂ ናይ ዝጉጅለ ድኹም ጎኒ ስለ ዝፈለጠ ንኩሎም ሓደ ብሓደ ምህራብ ጀሚር እዩ እቶም ዝተረፉ ናይ ስሪዛዋ ጉጅለ ናይ ገንጂ ነገር ሞራል ስለ ዝኾኖም ኩሎም ተኣኪቦም መፂኦም እዮም ክሳብ ሕጂ ኣብ ናይ ስሪዛዋ ታሪክ እዚ ኩሉ ተምሃራይ ኣብ ሓደ ጉጅለ ተኣኪቦ ኣይፈልጥን ብናይ ገንጂ መሪሕነት ናይ ሃውስ ኣካዳሚ ተምሃሮ እናሃረሙ ናብቲ ቤት ትምህርቲ ውሽጢ ምእታይ ቀፂሎም እዮም እቶም ተምሃሮ ንውሽጢ እናኣተዩ ብዝኸዱ ቁፅሪ ናይቲ ነገር ኩነታት ኣሰቃቂ እናኾነ እንትመፅእ ኣብ ውሽጢ ተምሃሮ ክሳብ ዝሞቱ ምባእሶም ቀፂሎም እዮም ብኻልእ ገጽ ድማ ናይ ሃውስ ኣካዳሚ መራሒ ዝኾነ ታይጋ ነቶም ተምሃሮ ብጭካነ ምህራም ቀፂሉ እዩ ምስኡ ዝበፅሖም ተምሃሮ ከም ዘይኽእልዎ ብምእማን ሚኪስ ከይተረፈ እውን ኢዱ ሂቡ እዩ ብተመሳሳሊ መልክዕ ርዮ እውን ናይ ስሪዛዋ ተምሃሮ ኢዶም ክሳብ ዝህቡ እናሃረሞም እዩ ዘሎ ብምቕፃል ኣብ ቀዳማይ ክፋል ኦፕራሲዮን እናገበረ ዝነበረ ቶኪዮ ዋላ እኳ ሙሉእ ብሙሉእ ካብ ሕማማ ይድሓን ናብዚ ባእሲ መፂኡ እዩ ኣብቲ ባእሲ ጉጅለኦም ንኸሸንፉ ዝኻለ ኩሉ እናገበረ ይርከብ ኣብዚ ሕጂ እኒ ገንጂ መብዛሕትኦም ናይ ሃውስ ኣካዳሚ ተምሃሮ ዝሃረምዎም እንትኾኑ ናብቲ ሓያላት ዘለዎ ካልእ ቦታ ከይዶም እዮም ኣብቲ ደረጃ ርዮ እናተፀበዮም ዝነበረ እንትኸውን ንገንጂ ክሓልፍ ይፈቕደሉ ንስኻ ምስቲ ኣብ ላዕሊ ዘሎ ናተይ ዓርኪ ትበኣስ ኢኻ ስሪዛዋ ግን ምሳይ ክትፀኒሕ ኢኻ ምሳይ ተትበኣስ እንታይ መስለካ ብምባል ንባእሲ ይዕድሞ በዚ መሰረት ገንጂ ንላዕሊ ዝሓለፈ እንትኸውን ስሪዛዋ ድማ ንክበኣስ ኣብኡ ተሪፉ እዩ እቲ ጅግና ገንጂ ድማ ምስ ታይጋ ዝነበረ ባእሲ ቅድሚ ምጅማሩ ማይ ሰቲ እሞ ናብቲ ባእሲ ይኣትው እዚ ከምዚ ኢሉ እናሃለየ ኣብ ታሕቲ ዝርከቡ ተምሃሮ ንቶኪዮ ናይ ሃውስ ኣካዳሚ ተምሃሮ ንምጥፋእ ዝኽኣልዎ እናገበሩ ይርከቡ ናብ እኒ ስሪዛዋ እንትንኸይድ ድማ ምስ ርዮ ኣብ ሓያል ባእሲ ዝርከቡ እንትኾኑ ርዮ ዘለዎ ዓቕሚ ኩሉ ብምጥቃም ንስሪዛዋ የውድቆ ስሪዛዋ ገፁ ክደም እምበር ንሱ ፈፂሙ ኣይደክምን እዚ ድማ ንርዮ ሓያል ሕቶ ፈጢሩሉ እዩ ኣብቲ ሽዑ ሰዓት ስሪዛዋ ንስኻ ማርሻል ኣርት ትኽእል ኢኻ ሓሪፍ ኣወቃቕዓ እውን ትኽእል ኢኻ ኣነ ድማ ኣብ ባእሲ ናይ ብዙሕ ግዜ ልምዲ ኣለኒ ይብሎ ስለዚ ናትካ ውቅዒት ኣብ ናተይ ነብሲ እንትዓርፍ ምንም ዘምፅኦ ለውጢ የብሎምን ብምባል ምህራም ንክቕፅል ይገብሮ ስሪዛዋ ድማ ርዮ ዘለዎ ዓቕሚ ኩሉ ንዑ ብምህራም ክውድእ ድሕሪ ምግባሩ ኣብ መወዳእታ የዘርሮ ካብኡ ድማ ኣብ መንጎ ታይጋን ገንጂን ዘሎ ባእሲ ንምርኣይ ናብ ላዕሊ ይኸይድ ካልእ ድማ እቲ ጎታ ዝበሃል ወዲ ሕጂ እውን ምጭብርባር ደው ኣየበለን ፈታዊ ዝነበረ ሰብ እንትኸድዕ ካብ ፀላእ ንላዕሊ እዩ ሕጂ እውን ስሪዛዋ ብኻራ ንክሃርሞ ይፍትን ሕጂ እውን ታስያ ሃሪሙ የውድቆ እቲ ካራ ድማ ይቕበሎ ኣብዚ ሕጂ ታይጋና ገንጂ ባእሶም ንምቕፃል ዝዓግቶም ነገር የለን ገንጂ ድማ ካብዚ ንላዕሊ ኣብ ታይጋ ግዚኡ ከጥፍእ ስለ ዘይደለየ ብዘለዎ ዓቕሚ ኩሉ ብምህራም ናብ መሬት የውድቆ ኣብ መወዳእታ ናይ ስሪዛዋ ጉጅለ እንተሓቢርካ ዘይግበር ነገር ከም ዘየለ ኣርእዮም ካብ ሃውስ ኣካዳሚ ቤት ትምህርቲ ይወፁ ሕጂ ናይ ካልኣይ ብርኪ ቤት ትምህርቶም ስለ ዘጠናቐቑ ሱዙራን ቤት ትምህርቲ ዝምረቑሉ መዓልቲ በፂሑ እዩ ኣብቲ ምረቓ መዓልቲ ኣብ ሃውስ ኣካዳሚ ዝገበርዎ ሰምዐ ሪንዳማን ምስ ገንጂ ምባእስ መፂኡ እዩ ገንጂ ይስዓር ኩሉ ግዜ ንባእሲ ድልው እዩ ብናይ ሪንዳማን ሕቶ መሰረት ናብ ባእሲ ዝኣተዩ እንትኾኑ ገንጂ ኩሉ ዝገበሮ ልምምድ ለውጢ ከም ዘምፀአ ስለ ዝተረድኦ
ክምስ እናበለ ንሪንዳማን ምህራም ይቐጽል ገንጂ ኣብቲ ባእሲ ንሪንዳማን እናሃረሞ እናሃለየ ፊልምና ድማ ይውዳእ እቲ ፊልም እንተተመቺኩም ላይክ ግበሩ ንቻነልና ሓደሽቲ ዝኾንኩም ሰባት ድማ ሳብስክራይብ ብምግባር ቤተሰብ ምዃን ትኽእሉ ኢኹም ክሳብ ብኻሊእ ፊልም እንራኸብ ድማ ቻው ቻው